እዛ ክዳን እዚኣ ድማ መሰረቱ ከምዚ ንሪኣ ዘለና ቬሎ እያ። በቲ ናይ ኩሉ ዓይነት ኣልባሳትና ዝተሰርሐት ቬሎ ድማ ማለት እዩ። ጽምዶ እያ ትብል እዛ ክዳን። ጽምዶ ድማ ንክልተ ዓይነት ጽምዶ ማለት እዩ። እቲ እዋኑ እዋን ጽምዶ ኣሎ ሓደ፣ ካልኣይ ድማ ጽምዶ ናይ ኣልባሳት ናይተን ባህላውያን ኣልባሳትና ማለት እዩ። እዛ ክዳን ሙሉእ ብሙሉእ ብጀዲድ ኮይና ንሕጂ ብራይዳል ሻወር ተባሂሉ ድፍለጥ ካብ መጀመርትኡ መበቆል ናህና ባህሊ ድኾነ ብሕና ድፍለጥ ትውክል ኢለ እየ ሰሪሐያ። ኣብ ኣርባዕተ ካብ ብሄራትና ኣብ ትግረ፣ ትግርኛ፣ ብሌን ከምኡውን ኣብ ብዳዊት ዝርከብ ባህሊ እዩ። እቲ ካልቸር እንታይ እዩ? ሓንቲ መርዓት ሕፅይቲ ቅድሚ መርዓኣ ደሎ ገለ መዓልታት ኣቐዲማ ንመርዓ ድልውቲ ንኽትከውን ትገብሮ ናይ ምልኽኻዕ ሴሌብሬሽን እዩ። ይፅዋዕ። እታ መርዓት ናይ ዓፋር እትገብሮ ዓይነት መመላኽዒ ኣብ ርእሳ እዩ። እዚ ዓሰታ ተባሂሉ ይፅዋዕ። እታ መርዓት ናይ ዓፋር እቲ ከም መሸፈኒ እትጥቀመሉ ዓይነት ወርቂ ኮይኑ ይርከብ። እዚ ዓሙሪ፣ እታ መርዓት ናይ ዓፋር ኣብ ሽምታ እትገብሮ ዓይነት ወርቂ እዩ። እዚ ኸዓ ኮሎይታ ይበሃል። እተን ደቂ ኣንስትዮ ናይ ዓፋር ኣብ ግዜ ትልሂት ከም መመላኽዒ ዝጥቀማሉ ዓይነት ሓንቲ ሰላማዊት ዑፍ ትጸንሕ ምሾ ምስ ተዘርግሐት ከዓ ባንዴራና ይበልብል ማለት እዩ። ከምዚ ንሪኦ ዘለና ወቂቡ ዘሎ ትሽዓተ ብሄራት እዩ ብድሕሪያ ዘሎ። ከም መግለጺኡ ከዓ ዓንዲ ሕቆ ናይ ኤርትራ ትሽዓተ ብሄራት እዮም። እዛ ዓብደልካኒ እውን ከምኡ ኣብ እምነት ምስልምና ንጥቀመሉ ኢና ማለት እዩ። ከምኡ ናብ ናይ እዝና እውን ነቲ ብዘመናዊ ንፈልጦ ሰርክል ናይ እዝኒ ዝበሃል በቲ ዓብደልካኒ ጠቕሊለ ወላ ነቲ ሞደርን ነገራት እውን ክንጥቀመሉ ከም ንኽእል። Thank you። ናህና ጨርቂ ጀዲድን ካንን ገይረ ኣዳልየ ኣለኹ ማለት እዩ። እቲ ቀንዲ ዕላማ መዳለዊያ ኸ ኣብዚ ዘለናዮ ግዜ ሲ እቲ ባላ ብሬዲሜድ ወይ ከዓ ተሰሪሑ ዝመፀ ካብ ደገ ኢና ንጥቀም። ኣነ ኸ ነቲ ባላ ብናትና ጨርቂ ገይረ ከዳለዎ መሪፀ። ገት መንነትና ብዝብል ቴማ ተዳልዩ ዘሎ ምርኢት ቅዲ ክዳን ብደሓን መጻኹም። እንቋዕ ድማ ናብ ሓድሽ ዓመት 2026 ብሰላም ኣሰጋገረና። ሎሚ ምሸት ንባህሊ መንነት ያታን ሕብረተሰብ ኤርትራ ብኣልባሳትና ጌርና ከነንጸባርቆ ከነምስእ ኢና። ቅዲ ክዳን ጥራይ ዘይኮነ ኸዓ ዛንታን ካበይ ከም ዝመጻናን እግረ መገዱ ከዘንትወልና ከምስ እዩ። ዲዛይነራት ሞዴል ናብ መድረኽ በብሓደ ክመጹና እዮም። ሞራል እንሃብኩም ተቐበሉልና። ቀዳማይ ውድድር ናይ ዲዛይነራት ክህልወና እዩ። ቀዳመይቲ ዝጽዋዓ ዲዛይነር ሰናይት እስቲፋኖስ። ዲዛይነር ሰናይት እስቲፋኖስ ይበሃል። ሓደ ልቢ ዝብል ክዳን ሒዘ መፅየ ኣለኹ ማለት እዩ። እዚኣ ንብሄረ ትግርኛ ትውክል እዛ ነፀላ እላም እያ። ብተወሳኺ ሞደርን ክትኸውን ከዓ ሕብስቲ እያ ማለት እዩ። እዚኣ ከዓ ንሸሞንተ ብሄራትና ትውክል እዛ ካነ። ስልማታ ጌራቶ ዘላ ካብ ክቢ እዩ። ክቢ ክኸውን ዝመረፅኩዎ ከዓ ንመኣድና ትሽዓተ ብሄራትና ኣብ ሓደ መኣዲ ተጠርኒፍና ስለ ንበልዕ። ካልኣይቲ ዝጽውዓ ኢሜሊ ረሽድ። ስመይ ዲዛይነር ኢሜል ረሺድ ይበሃል። ሎማዓንቲ ዳልየ ዘለኹ ቅዲ ክዳን ብጀዲድን ብካነን ዝተሰርሐት ቅዲ ክዳን ኮይና፣ ንትሽዓቲኤን ብሄራት ኤርትራ ትገልጽ፣ ብፍሉይ ግን ንብሄረ ዓፋር እትገልጽ ቅዲ ክዳን እያ። እታ ዝኸበረት ህያብ ንመርዓት ዓፋር ትወሃብ ከኣ መስነፍ ተባሂላ ትጽዋዕ። እዚ ኸኣ ሊቢላ ተባሂሉ ይጽዋዕ። እታ መርዓት ናይ ዓፋር እትገብሮ ዓይነት መመላኽዒ ኣብ ርእሳ እዩ። እዚ ዓሰታ ተባሂሉ ይጽዋዕ። እታ መርዓት ናይ ዓፋር እቲ ከም መሸፈኒ እትጥቀመሉ ዓይነት ወርቂ ኮይኑ ይርከብ። እዚ ዓሙሪ፣ እታ መርዓት ናይ ዓፋር ኣብ ሽምታ እትገብሮ ዓይነት ወርቂ እዩ። እዚ ኸኣ ኮሎይታ ይበሃል። እተን ደቂ ኣንስትዮ ናይ ዓፋር ኣብ ግዜ ትልሂት ከም መመላኽዒ ዝጥቀማሉ ዓይነት እዩ። እዚ ተኮይታ ይበሃል። እሱ ኸኣ ነተን ደቂ ኣንስትዮ ናይ ዓፋር ኣብ ግዜ ባህሊ ከም መሸፈኒ ጨጉረን ዝጥቀማሉ ዓይነት ጨርቂ ይርከብ። ሳልሰይቲ ኣሚር መሓመድ ዲዛይን ዝገበራ፣ ሞዴል ድማ ሳራ ሓሰን ናብ መድረኽ ክትመጻና እያ። ስመይ ኣሚር መሓመድ ይበሃል። ከምዚ ንሪኦ ዘለና ኣብ ዓይና ዘሎ ስእሊ ወይ እውን መልእኽቲ ናይ ዓለምና ዘለዋ ባንዴራታት እያ ሒዛ ዘላ። ከም መግለጺኡ ከዓ ኤርትራ ትጉስጉሶ ዘላ ጽምዶ ሰላም ምስ ዓለምና ዘለዋ ሃገራት ምዃኑ እያ። ሓንቲ ሰላማዊት ዑፍ ትጸንሕ ምሾ ምስ ተዘርግሐት ከዓ ባንዴራና ይበልብል ማለት እዩ። ከምዚ ንሪኦ ዘለና ወቂቡ ዘሎ ትሽዓተ ብሄራት እዩ ብድሕሪያ ዘሎ። ከም መግለጺኡ ከዓ ዓንዲ ሕቖ ናይ ኤርትራ ትሽዓተ ብሄራት እዮም። ቀጺላ እትመጽእ ዲዛይን ሩት ነጋሲ ዲዛይን ዝገበረታ፣ ሚብሳም ብርሃነ ድማ ከም ሞዴል ኮይና ናብ መድረኽ ለቢሳታ ክትኣቱ እያ። ዝለዓል ዘሎ ቆርበት ቅድሚ 200 ዓመታት ከም ክዳን ጫማ እዮም ዝጥቀምሉ ነይሮም። እዚ ኣብ ታሕቲ ዘሎ ኣብ ጀዲድ ኮይኑ ቅድሚ 100 ዓመታት ዝጥቀምሉ ነይሮም። ታሕቲ ካብኡ ዝፈለየ ካን ኮይኑ ናይ ሸሞንተ ብሄራትና ከም ባህላዊ ክዳን ዝጥቀምሉ እዮም። እዚ ማእከል ዘሎ መመላኽዒ ናይ ሃብቲ ባህሊ ኮይኑ ኣብ ኩለን ብሄራትና መመላኽዒ ዝጥቀምሉ እዮም ማለት እዩ። ብምቕጻል ኣልኣሚን መሓመድ ኑር ዲዛይን ዝገበራ ሲኒት ዮሃንስ ለቢሳታ ትመጽእ ኣላ። ሙሉእ ስመይ ዲዛይነር ኣልኣሚን መሓመድ ኑር ይበሃል። እዛ ክዳን ሙሉእ ሕጊ ዲዛይን ዝሓዘት ክዳን እያ። ቴንክ ዩ፣ የቐንየለይ። ቀጺላ እትመጽእ ዲዛይን ድማ ናይ መዲና ዓብዱ እያ ክትከውን። ምሕረት ግርማይ ለቢሳታ ናብ መድረኽ ክትመጽእ እያ። ሰላም፣ ዩሜጋዕ መዲና ዓብዱ፣ ካብ ሲናሃሸያኒም ኣብ ናሳሆ ኬኒ። እዚ ዝብሎ ዘለኹ ቋንቋ፣ ቋንቋ ሳሆ ኮይኑ፣ እዚኣ ዑራዴ ትበሃል። ማዕረ ክብረት ጋብ ዘለዋ እያ እዚኣ ማለት እዩ። እዚኣ ከዓኒ መስትያት ዓሬ ትበሃል። መስትያት ዓሬ ማለት ከዓኒ ገዛ ማለት እዩ ብሳሆ። ሕጂ ስልማት ተጠቂመሉ ዘለኹ ከዓ ሽሊን ይበሃል። መርሃዊ ጥዑምዝጊ ዲዛይነር፣ ሞዴል ድሌት ሃብተዝጊ። መጀመርታ ኣነ ዲዛይነር መርሃዊ ጣምዝጊ ይበሃል። እዘን ትሽዓተ ሞልጎም እዚአን ትሽዓተ ብሄራት እየን። እዚኣ መበገሲ ሓሳብ ናተይ ድማ ተጋዳላይ እዩ። ኣብዘን ካብ መዓንጣ ንታሕቲ ድማ 30 ዕንቁታት ኣለዋ። 30 ብረታዊ ቃልሲ ዘሕለፍናዮ እዩ ዝውክል ማለት እዩ። በዚ መፅአን ትሽዓተ እየን፣ በዚኣ ከዓ ትሽዓተ። እዘን ሽዱሽተ ከዓ ተደሚረን 24 ጉንበት ዝወዓልናሉ ቃልሲ እዩ ማለት እዩ። የቐንየለይ። ብምቕጻል ናይ ኣርሴማ ሞጎስ ዲዛይን ዝገበረታ ልብሲ ሒዛ እትመጻልና ሰሎሜ ስምኦን። ዲዛይነር ኣርሴማ ሞጎስ ብርሃነ ይበሃል። ከምዛ ኣብዛ ኣብ ኣፍ ልባ ንሪኣ ዘለና ናይ ልቢ ቅርጺ ኣላታ እታ ኣቃድዳ ናይታ ክዳን ማለት እዩ። እዚ ኸኣ ነቲ ኣብ መንጎ እተን ክልተ ሃይማኖታት እስልምናን ክርስትናን ዘሎ ፍቕሪ፣ ንናተን ክብርታት፣ ንናተን ሕውነት ወይ ከዓ ንናተን ጥሙርነት ዝገልጽ እዩ ማለት እዩ። እቲ ጨርቂ ተጠቂመሉ ዘለኹ እዚ ዓብደልካን እዩ። እዚ ኸኣ መነን ማለት እዩ። መነን ኣብ እምነት ክርስትና ንጥቀመሉ ኢና፣ ኣብ ዝኾነ ባህላዊ ወይ ሃይማኖታዊ በዓላት ክህልወና ከሎ ማለት እዩ። እዚ ዓብደልካን እውን ከምኡ ኣብ እምነት ምስልምና ንጥቀመሉ ኢና ማለት እዩ። ከምኡ ናብ ናይ እዝና እውን ነቲ ብዘመናዊ ንፈልጦ ሰርክል ናይ እዝኒ ዝበሃል በቲ ዓብደልካን ጠቕሊለ፣ ወላ ነቲ ሞደርን ነገራት እውን ክንጥቀመሉ ከም ንኽእል። Thank you። ብምቕጻል ዲዛይን ናይ ሚካል ፍጹም ኢና ክንርኢ። ነዛ ሚካል ዲዛይን ዝገበረታ ልብሲ ለቢሳታ እትመጽእ ድማ ሞዴል ሜሪ ወልደኣብ ክትከውን እያ። ስመይ ዲዛይነር ሚካል ፍጹም እበሃል። እዛ ልበ ልባ ትበሃል ክዳን ካብቲ ካልእ ናይ ብሄረ ትግርኛ ናይ ደቂ ኣንስትዮ ልብሲ ቁሩብ ፍልይ ዘብላ እንተሎ ስረ ስለ ዘለዋ እዩ። እዛ ክዳን ስረ መግበሪኡ ምኽንያት ድማ፣ ኣብ ብሄረ ትግርኛ መርዓት ንእንዳ ሓሙኣ ክትከይድ ከላ ዓርኪ መርዓዊ ናብ በቕሊ ሓፍ ኣቢሉ ስለ ዝሰቕላ ዕርቃና ከይትረአ ወይ ተኸፊታ ከይትረአ ብምባል እዩ ስረ ዝግበራ። የቐንየለይ። ሶልያና ብርሃነ ዲዛይን ዝገበረታ ሉልያ ወልደስላሴ ከም ሞዴል ለቢሳታ ክትመጽእ እያ። ሽመይ ሶልያና ብርሃነ ይበሃል። ዕላማ ናይዛ ክዳን ብባህላዊ ዓለባ ተጠቂምካ ዘመናዊ ቅዲ ንምስራሕ እዩ ማለት እዩ። ጸሊም መግለጺ ሓይልን ትብዓትን እዩ። ስለዚ ኤርትራዊት ጓል ኣንስተይትስ ሓያልን ተባዕን ምዃና ንምግላጽ ኢለ እየ ገይረዮ ዘለኹ። ካልእ ቦርሳ ገይረ ኣለኹ። ኣብዚ ቦርሳ ከዓኒ ከም ፖርትፎልዮ ዘገልግለኒ ከኣ ንእሽተይ ቦርሳ ምስኡ ሰሪሐሉ ኣለኹ። ነዘን ኣቐድም ኣቢልና ዝረኣናየን ሞዴል ምስቲ ዲዛይኑ ማለት እዩ፣ ደጊምና ክንርእየን ኢና። ናብ መድረኽ ክመጻና እየን፣ ንቀበለን። ኣዚና ነመስግነክን ንኹላትክን ዲዛይነራትን ሞዴልን። መበል 11 ተወዳዳሪት እትመጸና ንዕማ ጀማል ዲዛይን ዝገበረታ ኮኾብ ሚካኤል ከም ሞዴል ኮይና ናብ መድረኽ ክትመጽእ እያ፣ ተቐበሉዋ። መጀመርታ ሽመይ ንዕማ ጀማል ይበሃል። ሒዘያ ክዳን ቀሪበ ዘለኹ ቬሎ ኮይና ብባህላዊ ማለት እዩ። ኣብ መዓልቲ መርዓኻ ጌርካያ ትዳለወላ ማለት እዩ። የቐንየለይ። ክልተ ኣሕዋት ክመጹና እዮም። ኣብርሃም ተስፋይ ምስ ዳናይት ተስፋይ ከም ሞዴል ናብ መድረኽ ክኣትዉ እዮም። ተቐበሉለይ። ስመይ ዲዛይነር ፍረሰላም ተኽለሚካኤል ይበሃል። ንባህልና፣ ንሃገርና፣ ናትና ዘለዉና ጸጋታት ዝገልጽ ኣለባብሳ ተጠቒምናስ ነቲ መመረቕታስ ብኸምኡ ዘይንጽንብል። ብናጻ ካብ ኮነ እቲ ትምህርትስ ንምንታይ ብናትና ዝኾነ ኣልባሳት ጌርናስ ዘይነማዕርጎ ካብ ዝብል ሓሳብ ዝተበገሰ እየ ኣምጺኣ። ኣራይ የቐንየለይ፣ ጽን ኢልኩም ስለ ዝሰማዕኩምኒ። ሶልያና ተስፋይ ዲዛይን ዝገበረታ ስኒት ዮናስ ድማ ለቢሳታ ከም ሞዴል ናብ መድረኽ ክትመጽእ እያ። መጀመርያ ስመይ ሶልያና ተስፋይ ይበሃል። ኣጭርቕትና ማለት እዩ፣ ንትሽዓተ ብሄራት ዝውክል ክልተ እየ ሒዘ መፂአ ዘለኹ፣ ጀዲድን ሮፆን ማለት እዩ። በቃ፣ thank you። ፈረጅ ስዒድ ዲዛይን ዝገበራ ትምኒት ረዘነ ከም ሞዴል ለቢሳታ ናብ መድረኽ ክትመጽእ እያ። ስመይ ፈረጅ ስዒድ ይበሃል። ሎማዓንቲ ኣዳልያ ዘለኹ ክዳን ከኣ ንባድላ ኮይና ብናህና ጨርቂ ጀዲድን ካንን ገይረ ኣዳልያ ኣለኹ ማለት እዩ። እቲ ቀንዲ ዕላማ መዳለዊኣ ከኣ ኣብዚ ዘለናዮ ግዜ ሲ እቲ ባድላ ብሬዲሜድ ወይ ከኣ ተሰሪሑ ዝመጸ ካብ ደገ ኢና ንጥቀም። ኣነ ከኣ ነቲ ባድላ ብናትና ጨርቂ ገይረ ከዳልዎ መሪጸ ማለት እዩ። ሕጂ ድማ ሙና ፈረጅ ዲዛይን ዝገበረታ ክዳን ኢና ክንርኢ። ወደብ እዮብ ድማ ከም ሞዴል ናብ መድረኽ። መጀመርታ ሰላም፣ ከመይ ውዒልኩም? ስመይ ሙና ፈረጅ ይበሃል። ሕጂ ኣብዚ ኣቕሪበዮ ዘለኹ ድማኒ ልውየት ይበሃል። ብ5 ሜትሮ ንቑነቱ ካብ ታሕቲ ናብ ላዕሊ ማለት እዩ። እዚ ኣቕሪበዮ ዘለኹ ልውየት ድማኒ ብሰለስተ ዓይነት ማለት እዩ። ሽፎን፣ ዓብደላካኒ ፕላስ ኣብ ፌሩ ድማኒ ጀዲድ ተጠቂመ ኣለኹ። ብ40 ንታሕቲ ዕድመ ዘለዋ ኣብ ሓጎስ ኣብ ዝኾነ ዝተፈላለየ ነገራት ንክኽደንኦ። የቐንየለይ። ቅሳነት ዝገበረታ ዲዛይን ፍርቱና ሃብቶም ከም ሞዴል ኮይና ለቢሳታ ናብ መድረኽ ክትድይብ እያ። መጀመርታ ከመይ ውዒልኩም? ሽመይ ቅሳነት ገብረሩፋኤል ይበሃል። መጀመርታ ሓሳብ እዚኣ ካብ ጽላለይ ወሲደያ። ጽላል ከመይ ገይረ ከምጽኦ ይኽእል ኢለ ሓሲበያ ማለት እዩ። ጽላል ማለት ከኣ ነቲ ባህልና ጽላል ኮይንና ስለ ዘሎ ንዕኡ ክገልጽ ኢለ ሓሳብ መጺኡለይ ማለት እዩ። እዚ ብታሕቲ መጺኡ ዘሎ ኸኣ ቆፎ የለናን ኢለ ሓሲበዮ ማለት እዩ። እዚ ላዕሊ ኸኣ ካብ ባድላ ኖርማል ከሎ ቅዲ ናይ ባድላ እየ ወሲደ። የቐንየለይ፣ ጽን ኢልኩም ዝሰማዕኩምኒ። Thank you። ከመይ ረኺብናያ እዛ ዲዛይን? ጣቕዒትኩም ምስክር እዩ። ሰሚር ሳልሕ ዲዛይን ዝገበራ፣ ሃና ሞጎስ ከም ሞዴል ሒዛታ ክትመጽእ እያ። ሽመይ ዲዛይነር ሰሚር ሳልሕ ይበሃል። እዛ ክዳን እዚኣ ድማ መሰረቱ ከምዚ ንሪኣ ዘለና ቬሎ እያ። በቲ ናይ ኩሉ ዓይነት ኣልባሳትና ተሰርሐት ቬሎ ድማ ማለት እዩ። ጽምዶ እያ ትብል እዛ ክዳን። ጽምዶ ድማ ንክልተ ዓይነት ጽምዶ ማለት እዩ። እቲ እዋኑ እዋን ጽምዶ ኣሎ ሓደ፣ ካልኣይ ድማ ጽምዶ ናይ ኣልባሳት ናይተን ባህላውያን ኣልባሳትና ማለት እዩ። ጽምዶ ብትሽዓቲኡ ቋንቋ በዚ ተጻሒፉ ኣሎ። ትግርኛ ጽምዶ፣ ብትግረ ጽምድ፣ ብዓፋር ሳይኬ ሰላማ፣ ብሳሆ ኤልኪልኪኖ ወይ ድማ ተጻምድና፣ ብራሻይዳ ድማ ተውሒድ፣ ብናራ ጭምራ፣ ብኩናማ ሳመራቡ፣ ብብሌን ድማ ሚጥላግ ማለት እዩ። ኣብታ ሴፍ ድማኒ ካኩስታ ሎን ካኩስታ ትብል ኣብ ናይ መእተዊ ወደባዊት ከተማ ባጽዕ ዘላ ባሕርና ዝተኸፈለ ይከፈል፣ ባሕርና ኣሕሊፍና ኣይንህብን ኢና ንምባል ማለት እዩ። ሞዴል ቤተልሔም ኣማኑኤል ፈራሕ ነስረዲን ብዝገበረላ ዲዛይን እያ ክትመጻና። ሕራይ፣ እዛ ክዳን ከዳሉ ዝገበረኒ ካብ ክልተ ዓይነት እየን ተሰሪሐን ዘለዋ፣ ካብ ዓብደላ ካንን ካብ ቆርበትን ማለት እዩ። ነቲ ቆርበትና ብኸመይ ኣጸቢቕና ሞዴል ጌርና ነቕርቦ ካብ ዝብል ሓሳብ እዩ። እዚ ታሕተዋይ ዓብደላ ካን ዘሎ ብቓዕቃዕታ ፈቲሓ ትገብሮ ማለት እዩ። ቀዳማይ ስእሊ በዚኣ ንወስድ ኣለና። እዚ ኸዓ ኣብ ግዜ ጸሓይ ክኸውን ከሎ ኸዓ ኣውፂኣ ኸዓ ከም ቆቢዕ ትጥቀመሉ ማለት እዩ። ዲዛይነር ሚርያም ዳንኤል ዝገበረታ ዲዛይን ኣላይት ተወልደ ከም ሞዴል ኮይና ናብ መድረኽ ክትመጻና እያ። ሕራይ፣ ከመይ ኣምሲና? ዲዛይነር ሚርያም ዳንኤል እየ። እዛ ክዳን ሙሉእ ብሙሉእ ብጀዲድ ኮይና፣ ንሕጂ ብራይዳል ሻወር ተባሂሉ ድፍለጥ፣ ካብ መጀመርትኡ መበቆል ናህና ባህሊ ድኾነ ብሕና ድፍለጥ ትውክል ኢለ እየ ሰሪሐያ። ኣብ ኣርባዕተ ካብ ብሄራትና፣ ኣብ ትግረ፣ ትግርኛ፣ ብሌን፣ ከምኡውን ኣብ ብዳዊት ዝርከብ ባህሊ እዩ። እቲ ካልቸር እንታይ እዩ? ሓንቲ መርዓት ሕጽይቲ ቅድሚ መርዓኣ ደሎ ገለ መዓልታት ኣቐዲማ ንመርዓ ድልውቲ ንኽትከውን ትገብሮ ናይ ምልኽኻዕ ሴሌብሬሽን እዩ። ቴንክ ዩ። የቐንየለይ። ሚለን ሸዊት ዲዛይነር እያ። ሚለን ሸዊት ዲዛይን ዝገበረታ ዶናት መኮንን ለቢሳታ ክትመጽእ እያ። ንዶናት ተቐበሉለይ። ሽመይ ዲዛይነር ሚለን ሸዊት ይበሃል። ክልተ ዓይነት ጨርቂ ሒዛ ኣላ። እታ ቀዳመይቲ ብጀዲድ እያ፣ እታ ካልኣይቲ ኸዓ ዓብደላ ካን እያ። ጀዲድ ከምቲ ንፈልጦ ካብ ቅድም ናይ ባህሊ ናይ ክዳውንቲ ናይ ኣቦታትና ናይ ኣዴታትና ዝነበረ እዩ። ዓብደላ ካን ገይረያ ዘለኹ ከዓኒ ንሸሞንተ ብሄረታት ትውክል እያ። ምስቲ ኣብ ማእከል ገይረዮ ኣለኹ ከዓኒ ከምቲ ንፈልጦ ናይ ሃገርና ኤርትራ ባንዴራና ኣብ ማእከል ኣውሊዕ ዘላ ብሽዱሽተ ዞባታት ትሽዓተ ብሄራት እንደገና 30 ናይ ቃልሲ ከኣ ዝተቓለስናዮ እዩ። ካብዚ ብምቕጻል ከኣ ነዚኣ ክዳን እዚኣ ዘቕረብክዋ ከኣኒ ኣብ ዝኾነ እዋናት ሰለብሬሽን ኣብ ዝኾነ መርዓታት ድዩ ሕጸ ድዩ ከኣኒ ክንክደና ኮሪዕና ከኣ ክንክደና። ሕራይ ንኹሎም ዲዛይነራትን ሞዴላትን ኣዚና ነመስግኖም። ከምዚ ክንሪኦ ዝጸናሕና ኣብዛ ካልኣይቲ እብረ 10 ተወዳደርቲ እዮም ናብ መድረኽ መጺኦም ጸኒሖም። ንኹላተን ድማ በብሪጋ ክኣትዋ ናብ መድረኽ ክዕድመን እየ። ሕራይ ከምዚ ክንከታተሎ ዝጸናሕና ቀዳማይ መድረኽ ውድድር ናይ ዲዛይነራት ኣብዚ ተዛዚሙ ኣሎ። ዋይ! ኣንቲ ሩታ ጓለይ፣ እንታይ ደኣ ክዳን ከቀያይርኪ ከለኺ ዘይከድኪ? እንታይ ክኸደሉ? ባባ ዶ ከይተስምዐኒ ይበለኒ። ኣይ፣ ኣቦኺ ደኣ ዕንጨቲ ጨዳዲድካ ኣርማድዮ ወዲ ኣርማድዮ ስራሕ በልዮ እምበር፣ ናይ ፋሽን ሾውን ቅዲ ክዳንሲ ኣበይ ኢልዎ? እሞ ባባ ኣይፈተዎን። ኣነ ኸዓ ካብ ቃሉ ክወፅእ ኣይደልን እየ። ኣቲ፣ ኣብ መጨረሻ ውድድር ምስ በጻሕክሲ ኣይደልን እየ ክትብሊ? እዚ ኩሉ ኣብ ዝለዓለ ደረጃ በጺሕኪ ክርእየኪ ኣፈይ ሃህ ኣቢለ እንዳንባሃቕኩሲ ኣይደልን እየ። ወይ ኣነ። ኣንቲ ሩታ ጓለይ፣ እስኺ እኮ ጽብቕቲ ኢኺ። ማማ፣ ኣይደልን እየ እኮ እየ ዝብለኪ ዘለኹ። ፈለማ ኣብዚ ጉዳይ መረዳእታኹም ክዓቢ ኣለዎ፣ ኣነ ክወዳደር ተኾይነ። ዋይ፣ ናይ ኣቦኺ ደኣ በሊ እምበሪ፣ መረዳእታ ናተይሲ ክንዲ እምባይ ሰራየ ኮይኑ ዘሎ። ባባ እኮ ዋላ ጽቡቕ ተኸዲነ ተውዛሕዛሕዛሕዛሕ እንተ ዝብል ከማን፣ ሰራሕተኛታት ጠዋሊ ክእትዉ ዝመላለሱ ዘሎ ኮይኑ እዩ ዝስምዖ። ኣብ ዓለም ዘየሎ። እወረ እቲ ግዝፊ ክርእዩ ማሽን ቆራፂት ዕንፀይቲ ትሓልፍ ዘላ ከምዚ ዶጓዕ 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 እናበለ ትሓልፍ ዘላ ክመስሎ ክእል እዩ። ምሳይ ናይ ሓዳር ክዕልል ከሎ ኮቲ ኣርማድዮ ኮፓለ እናሓወሰ እዩ ዘዕልለኒ። ሕጂ እምበኣር ናባይ መፂኺ። ሩታ ጓለይ፣ ሕጂ መታን ጸላእን ፈታውን ክሕጎስ፣ ኣብ ቅድመይ ልምምድ እሞ ግበሪ። ብዙሓት ተወዳደርቲ ከም ዘለዋኺ ገይረ ክሓስቦ እየ። ሽዑ ባዕለይ ሩታ ጓለይ ቀዳመይቲ ዕውትቲ ሞዴሊስት ኢለ ክሽልመኪ እየ እዛ ጓለይ። እዚ ኩሉ ንብረት ገዛና ኸኣ ከም ዕዱም ሓሲብኪ ከምዚ ዘጣቕደሎ ጫ ጫ ጫ ጫ ኣቢሉ ዘጣቕደሎ ጌርካ ትሓስብዮ። ማማ ግደፍኒ። ትርጉም እዚ ውድድር ዘይርድኦ ኩሉ ጣውላ እዩ። ጣውላ ኸኣ ከጣቕዕ ኣይክእልን እዩ። ወይ ጓል መዓሾ ሞዴሊስት ነይራ ኣበይ ደረጃ ድያ በጺሓ ዘላ? ምዃን ንሳ ነዋሕ ቅጥንጥን ዝበለት እንድያ፣ ሆስቴስ ተኾነት እውን ኣይክፈላን እዩ። ስምዒ እንዶ፣ ናይ ገጀፍቲ ሆስቴስ ከ ኣሎ ዶ? ከምኡ ድዩ እቲ ናትኪ? ማማ ዳላ ድዩ ተራእየኪ? ውድድረይ ኣብ ጫፍ ናይ መዛዘሚ ምዕራፍ ምስ በጽሐ እዩ ዝኹለፍ ዘሎ። መን እዩ ዝኸልፎ? ኣነ እንተ ዝኸውን ኳዕ ኮዳዕ፣ ኳዕ ኮዳዕ፣ ኳዕ ኮዳዕ ምበልኩ። ኣንቲ ኣሪጋ ኢሎም ከይመልሱኒ እምበር ምሳኺ እንዶ ውሰድኒ። ማማ፣ ከይዳ በብሪጋዶ ምጽላል ተጀሚሩ እዩ። ደድሕሪ ኣድጊ ዝኸደ እንታይ ለመደ እዩ እሞ ዝበሃል? ኣቲ ማማ በጃኺ ነዛ ቆልዓ ኣደብ ኣትሕዝለይ። ሚለና ጓለይ፣ ንዕሞ ምሳይ፣ ንዕ ምሳይ፣ ወደኽ ፈሰኽ፣ ወደኽ ፈሰኽ ንበል። ዋይ ማማ፣ ሩታ ዘይደለየቶስ ብሓይሊ ኺዲ ትብልያ ኣለኺ? እንታይ ኮይነ እየ ዘይደልዮ? መጭቋር፣ ንባባ እንታይ ኢልክዮ? ኣቲ እንታይ ኢልክዮ? ጓልካ ከም ጓል ጎይትኦም ትጽለል ኣላ። ቁራጽ ምራጽ ተኸዲና ኣብ ቅድሚ ሰብ ክትረአ እያ። ተኺኢልካ ምሳኻ ኣፍታ እንዳ ፈለኛሞ ኣውዕላ ኢለዮ። እንታይ ገደሰ? ናይ ቁልዕነትኪ ዘይትገብሪ። እዋይ ግዜ፣ ቆልዓ ዝልብመሉን ዝምዕደሉን እዋን በጺሕና። እንታይ እዩ ዝብል ነይሩ ሓወቦይ? ኣብ ገዛይ ቦቒላ ሽባኻ፣ ኣይኒ ሰብ ኣይኒ ጥሪት ኣሓ፣ ፍረ ኣልቦ ጥራይ ንሓሰኻ። ኣቲ ቆልዓ ካልኣይ ዶ ይኣኽለኒ ንስኺ ዘይትገድፍኒ? ናሞ? ነይ! ኣቲ ማማ ግደፍኒ፣ ግደፍኒ! ጽንሒ ጥራይ፣ ኣብ ርእሰይ ከለኹ። ሩታ ጓለይ፣ ንስኺ ናብቲ መደብኪ ኺዲ። ከመይ ውዒልካ ቦኽረ? እወ ሰምዓካ ኣለኹ። በቃ በቃ ኣይጠዓመንን ክመጽእ ኣይክእልን እየ። እወ በቃ ኣይትጸበየኒ። ምስ ገዛይ ተሰማማዕኹ እንታይ እሞ ክገብር? ኖ ኖ ኖ ኖ ኖ፣ ገዛይ ገጽካ ከይትመጽእ። በቃ ኣይትረኽበንን ኢኻ፣ ቻው። ዋይ ኣንቲ ሩታ ጓለይ፣ ስለምንታይ ከምኡ ትብልዮ? ኣነ ምሳኺ ዘይከይድ። ንዕናይ እንዶ ሰድኒ፣ ጥልፈይ ተኸዲነ ኣነ ነቲ ናትኪ ክወዳደሮ። ኣየድልየንን እዩ ማማ፣ በጃኺ ግደፍኒ፣ ግደፍኒ። ኣበይ ኣላ እዛ ወደላ ኣዴኺ? ኣብዛ ገዛ እንድያ ጸኒሓ፣ ናበይ ደኣ ከይዳ? እሞ ምስ ሩታ ዶ ናብቲ ውድድር ከይዳ ትኸውን? ናይ ምንታይ ውድድር? ናይ ሓብትኺ እናጸላእኹስ ኣዴኺ፣ ናይ ምንታይ እቲ ውድድር? መን ጽቡቕ ጌራ ሰንከተት ድዩ መን ገጀፈ? ሓድሽ ክዳውንቲ ተኸዲንካስ ዳርጋ ከምኡ እዩ። ንስኻ እውን እኮ ዳርጋ። ኣነ ደኣ ርሺ ናይ ጠዋሉ እናቋሓምኩ ጭሩ ዝበልዓታ ማንጉስ እንድየ መሲለ ዘለኹ። እዚአን ከኣ ኣርኪበንሲ ክዳን ኣርቂቐን ክወዳደራ። እምበር ከንታ ባቢቱ፣ ሩታ ሓብተይሲ ክፉት ክዳን ተኸዲና ኣብ ማእከል ሰባት ክትወዳደር እንታይ ክትመስል እያ ወደይ? ነቲ መጽሓፍ ዘሎ ሓርማዝ ኣጓሮ ጓል ቦኽረ ሓጺር ተኸዲና ካብዚ ገዛ ክትወጽእ ርኢኻያ ዶ ኣለኻ? ኣበይ ኮይነ ክሪኣ? ብትካለይ ዶ ትሓልፍ እያ? እዚ ዓይነይ ከኣ ንኸምኡ ከክፉኡ ዘየርእየኒ? በል እዛ ውድድር እዚኣ እንተተወዳዲራታ ኸኣ ኣኺልካ እዩ። ኣብ ኢንተርኔትን ቲክቶክን ቆራሪጾም ምስ ጓልካ ክዝርግሑኻ እዮም። ሽዑ ብጓሂ ከምዛ ጽርግያ ጥንቁልሓስ ውይ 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 ክትብል ኢኻ። ኣነ ደኣ ኣብ ምንታይ ውዒለ? ኣብ ቲክቶክ ጦቕ ዘብሉ እንተኾይኖም ይምጹ እንዶ ብትካለይ ኣርማድዮ እናሰራሕኹ ይስኣሉኒ። ዋ ባባ፣ እቲ ውድድር እኮ ናይ ኣርማድዮ ዘይኮነስ ናይ ኣብ ኣርማድዮ ዝቕመጥ ክዳውንቲ እዩ። ስቐሊ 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 መራሰኒት፣ ከምኡ ተበልኩ ኸኣ ከምዚ ናይ መጎጎ ደሓነት ብርችት ኣይትርስነኒ። ኣበይ ኣለዋ እሞ ሕጂ ስድራ? ንዒ ኣበይ ኣለዋ? ወይለከ። ሩታ እንታይ ኢኺ ትብልኒ ዘለኺ? ከመይ ኢልኪ ኣብ ኣፋን ዕርበታን ገዲፈዮ ትብልኒ? እሞ ባባ ኣይፈተወን። ኣነ ኸኣ ምስ ባባ ክበኣስ ኣይደልን እየ። ኣቲ ከመይ ዝመሰልዎ እዩ ዝባባኺ? ምሽ ከመይ ዝኣመሰለ ፈለኛሞ እዩ? ንሱ ዝሰርሖ ኣርማድዮ፣ ከረዴንሳ፣ ሳሎን ፍሉይ እዩ ትብልኒ ነርኪ። ጽባሕ ንግሆስ ፍርያቱ ክወዳደር እንድዩ። በጃኻ ኣይትሓዘለይ። ሕጂ ግን ባባ ከይመጸ ከሎ በጃኻ ናብ ስራሕካ ኪድ በጃኻ። ኣነ ምስ ኣቦኺ ክዘራረብ እየ። እዚ ውድድር እዚ ባህሉን ዕላምኡን ዝዓቀበ እምበር ካልእ ኣሉታዊ ጸገም ከም ዘይብሉ ከረድኦ እየ። ዎ፣ በጃኻ ንባባ ኣይትዛረቦን ኢኻ። ኣቦይ ሓራቕ እዩ። ማከ፣ ኣነ ኸ ኣይሓርቕን? እሞ እንታይ? ምስ ኣቦይ ዲኻ ክትበኣስ? እዚ ውድድር እዚ እኮ ካብ መጀመርቱ ብምርጫ እየ ኣትየ መስለኒ። ኣንቲ ንዕባ በጃኺ፣ ንስኺ ድማ ናብቲ ናይ ኣቦኺ ሓሳባት ኣይትእተዊ። ኣብዚ ውድድር እዚ እኮ ክሳብ መዛዘምስ በጺሕኪ ስለ ዘለኺ፣ ዕላምኡን ትርጉምን ትፈልጥዮ ኢኺ። ደሓን ዲኹም ደኣ? በቃ መጺኡ ኢለካ ምሽ መጺኡ፣ ያኔ፣ ሩታ፣ ኮፍ ዘይተብልዮ ደኣ፣ ሻሂ ዘይትቕርብሉ? ሰላም፣ ንስኻ ዲኻ ወላዲኣ? ምሳኻ ክዘራረብ እየ መጺአ። ብዛዕባ እንታይ? እንታይ ድና ኮይና? እንታይ ደኣ ኣለይከ ዝፈልጠካ መስለኒ፣ ደላላይ ዲኻ? ትፈልጠኒ ኢኻ፣ ናይ ክዳውንቲ ዲዛይነር እየ። ኣብ ገለስ ወቓሕ ትብለኒ ኣለኻ። ዘመድና ዲኻ? ናይ ሞያ ዝምድና ክህልወና ይኽእል እዩ። ማለትሲ ኩልና ወፊርና ንኣቱ ሰራሕተኛታት ኢና። ብዛዕባ ሩታ፣ ሩታ ጓልካ ብጣዕሚ ንፍዕቲ እያ። ተስፋ ዘለዋ፣ መጻኢኣ። ወይለይ፣ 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 ወይለይ። ጓልካ ድያ? እንታይ ማለትካ እዩ? ልዕለይ ብዛዕባ መጻኢ ጓለይ ትዛረብ ደኣ እንታዋይ ኢኻ? ሓወይ ዋላ ዘማይ? ኖ፣ ዲዛይነር እየ እናበልኩኻ፣ ማለት ሓደሽቲ ቅድታት ክዳውንቲ እሰርሕ፣ ኣብ ውሽጢ ሃገርን ኣብ ወጻእን እሸይጥ። ንስኻ ዲኻ ቀዳድ ክዳን ከዲንካ ከተወዳድራ ትደሊ ዘለኻ? መን ደኣ ብሉኻ ንስኻ? ዲዛይነር ቦኽረ፣ እዚ ሒዝናዮ ዘለና ውድድር ከኣ ከምዚ ትብሎ ዘለኻ ኣይኮነን። እንታይ ቁንቁኛና ከተውጻሉ ደሊኻ? ኣብ ቀረባ እየ ዘለኹ ትፈልጥ? ኣብ ቀረባ እየ ትብል ደርፊ ከየድረፍኩኻ ከለኹ ሰላሕ ኢልካ ናብ ዝቐረበ ስራሕኻ ኪድ። ፈለማ ንላዘብ። እዚ ውድድር እዚ ምናልባት ከምቲ ሓጺር መጺር ተኸዲነን ዝግበር ከይመስለካ። ንዓለም ኣነባብራና፣ ኣከዳድናና፣ መልክዕና እነንጸባርቐሉ ኢና ደሊና። ፈሊጠካ እኮ እየ ዝብለካ ዘለኹ። ኣዋልድ ተሌና ኸ ኣዋልድ፣ ተዘይብልካ መርዓትካ ሒዝካ ኪድ ሓጺር መጺር ተኸዲንካ ሸናዕ በል። ባይ ቪያ! ሃይለ፣ ኣነ ከማኻ ሓላፍነት ዝስምዓኒ እዩ። ነባሪ ስራሕ ክንሰርሕ እየ ደልየ። እዚ ውድድር እዚ እኮ ብሃገራዊ ማሕበር ዲዛይነራት ኤርትራ ዝተዳለወ ናይ ሞዴላትን ዲዛይነራትን ውድድር እዩ። እዚ ማለት ከኣ ሽሞምን ሽም ሃገሮምን ከጸውዑ ዝኽእሉ መንእሰያት ምፍራይ ማለት እዩ። ደሓን ደሓን ዝሓወይ፣ ጽቡቕ ገይረ ፈልጠካ እናበልኳ፣ እዚ መን ድዩ ብሪሕኒ? እዚ መን እዩ ብሪሕኒ እዚ? ኪድ፣ ኣዋልድ ኣብቲ ጎደና ኣይትስእኒ ኢኻ። ኪድ ውጻእ። ዋ፣ ባባ፣ በጃኻ እንታይ ትገብር ኣለኻ? ስቕ በሊ፣ ስቕ በሊ። እዚ ድዩ እቲ ከክፉእ ዝዕልመኪ ዘሎ? ንዓ ኪድ ዝሓወይ፣ ኣብ ጸገም ከይተእትወና። ኣንታ ባባ፣ በጃኻ ነዚ ሰብ እዚ ንብድሎ ኣለና። እዚ ኩሉ ደኺሙ፣ ምሂዙ። ንሕናኸ እዚ ኩሉ ወሊድና ኣዕቢናስ ንበልዓ ክንበኪ? ኣቲ ናይ ንግሆ ጸሓይ ብሰማየ ሰማይ፣ ኣቲ ወይኒ ገበላ ውላድ ስድራይ፣ ፋሽን ኣይትበሊ ብኽዳን ጥራይ፣ ኣብ ፈለኛሞ እዩ ዘሎ እቲ ናቕፋይ። ነቦይ ሕተቲ ኣብ ኣእምሮ እዩ ዘሎ እቲ ውራይ። እውይ ስድራ ተጸሊሎም። ንስኹም ደኣ ገና ኣብ 1901 እንዲኹም ዘለኹም። ሃይለ፣ እዛ ቆልዓ ዕድላን ጽባቐኣን ኣይትስበረላ። ቦኽረ ደሓን በቃ ኣይትሕረቕ፣ ኪድ ገዛኻ። ኣቐዲመ ብዛዕባ እዚ ከዕልሎም ነይርኒ። ባባ ደሓር ግን እዚ ውድድራት ኣብ ቴሌቪዥን ምስ ተቓልሐ ክትጉሂ ኢኻ። ምኽንያቱ እዚ ንባህልን ክብርን ሕብረተሰብ ኣማእኪሉ ዝግበር ዘሎ ውድድር እዩ። እውይ ኣንታ ባባ፣ ከምዚ ዝበለ ዘረባ ደኣ ከብ መዓስ ደኣሉ? ገለ ዝተቐየረ ሓንጎል ኣሎ ማለት እዩ። ኣቲ ቆልዓ፣ ኪዲ እስኪ ተጻወቲ። ኪዲ መንጎ ዓበይቲ ትእተዊ። ሃይለ፣ ካባኻ በዓልቲ ቤትካ ትሓይሽ። ወይለይ፣ ንዓኣኸ ምስ መሰልታ ከተወዳድራ ዲኻ ደሊኻ? እሞ ገዛ ምልእቲ ውሰዳ። ነዛ ቆልዓ ከኣ ሰዳ። ሽዑ ከተወዳድረን ዲኻ ዋላ ከተዋርደን ክንርኢ ኢና። ሃይለ፣ እንታይ ኢኻ ነዚ ነገር ኣካቢድካዮ? ኣነ ጓለይ ይፈልጣ እየ። ውድድር ቅዲ ክዳን ተባሂልና ኣለና፣ ኣኸለ። እንጀራ እዝጊ ብልዒ ጓለይ። ክቡር ጋሻና፣ ጸብሒ ኣለዎ ድዩ እቲ እንጀራ? ተፈሊጥክዮ ደኣ ኣለዎ እወ። ተተዓዊትካ ከኣ ኣብ ዝለዓለ ደረጃ ምብጻሕ እኮ ኣሎ። ብተመን ዝሰንበደ ብልሕጺ ተዳህለ። በኹረ፣ ኣሰንቢድካና እኮ። በኹረ፣ በቃ ደሓን፣ ኣነ ገዲፈዮ ኣለኹ። ንባባ ዘጉሂ ክገብር ኣይደልን እየ። በቃ። ኣብኡ ርገጺ፣ ኣብኡ ርገጺ። ጽባሕ ንግሆ እኮ መርዓን ደርዓን ኣሎ። ምሳይ ውፈሪ፣ ብድሕሪኡ ባህ ዝበለኪ ክዳን ትኽደኒ። ከይደ ኣለኹ። ትእዛዛተይ ተዘይተኸቢሩ ከኣ እንታይ ይገብር? ባዕለይ ኣለኹዎ፣ ባዕለይ ይፈልጥ። ባባ ኩራዕ ኣጆኻ። ብቅዲ ክዳን ዘይኮነ ብሓለዋ እውን ክሕጉሰካ እየ። ክንተሓላሎ ኢና። ማከ፣ ጓል ክንደይ ዓመት እያ እዛ ቆልዓ? ገና ኣይተፈልጠን ዘሎ። ሕጂ ኢና ስካን ወይ MRI ጌርና ዕድሚኣ ክንፈልጦ። ባዕለይ ዘይነግረኩም፣ እታ ጓለይ 128 ዕድሚኣ። 100 ጉዲልካ እቲ 28፣ ዕለት 28 ሎም መዓልቲ፣ መዓልቲ ውድድር ፋሽን ሾው ዝካየደሉ ምዃኑ ፈሊጥናዮ ኣለና። ኣታ በጃኹም ስምዑኒ፣ ኣነ ኣይከይድን እየ። ኣይከይድን እየ፣ ንባባ ከጉህዮ ኣይደልን እየ። በቃ ግደፉኒ። ኣንቲ ቆልዓ፣ ንዕባ ዘረባ ሰብ ስምዒ። ቆልዓ ንዕባ፣ ንዒ፣ ኣንቲ ግደፊ። ንዒ እንዶ። ግደፊ ሩታ፣ ግደፊ። ኣይከይድን እየ፣ ኣይከይድን እየ፣ በቃ ኣይከይድን እየ። ሄሎ ባባ፣ ባባ ሰምዓኒ ዶ ኣለኻ? ሰሚዕኻኒ ኣለኻ? እተን ጥሪት ወፊረን ኣለዋ። ቀልጢፍካ ገዛ ምጻእ። ካብ ፍቓድ ስድራ ወጺኻ ዝግበር እንተልዩ ኸኣ ክንረአ ኢና። ሄቲ ቆልዓ። ኣነ ናብ ዓይኒ ምድሪ ምስ ኣተኹ እዘን ስድራ ይጸንሓኒ። እሞ እቲ ኲናት ተጀሚሩ በልዮ። ተጀሚሩ! ዋ፣ እንታይ ደኣ ጥራይ ኢድካ መጺኻ? ኣነ ደኣ ናይቲ ናይ ፈለኛሙ ንብረት ክሒዝካዮ ክትመጽእ እንድየ ነጊረካ። ኣዴኻ ኸ ከመይ ኢላ ነዚ ነገር እዚ ተቐቢላቶ? ብዛዕባ መጻኢ ጓላ ኣይትሓስብን? ዕድላ ድያ ከተጸልምተላ ደልያ? ጢል ጢል ምስ በለትሲ መን እዩ ክምርዓዋ? ማማ ደኣ ምስ ሩታ ኮይና እንዳ ናይቲ ሾው ክትለማመድ ቀንያ። ከመይ ሸለው የብላ ጓለይ። ኣበይ ኢኸ እቲ ናይ ውድድር ገዛ? እፈልጦ እየ። እ? ከመይ ኢልኪ ደኣ ትፈልጥዮ? ንስኺ ኸ ትኸዲ ዶ ነይርኪ ኢኺ? ናይ ቆልዑ ውድድር ዘየለ ኮይኑ እኳ እየ እምበር፣ ክርእዮ ኢለስ ምኸድኩ። ናይ ቆልዑ ውድድር ዘየለ ኮይኑ እምበር ንስኺ እውን ምኸድኪ። ገዛ ደኣ ንፋስ ኣትይዋ እንድዩ። እ? እንታይ ደኣ ክትጉስጉስኒ ቀኒኺ? በላ ንኺድ። ኩላ ካብ ገዛ ከም ዘይትወጽእ ክገብራ እየ። ንዕናይ፣ ንዕናይ። ኣንቲ መኣዛ፣ ሃይለሲ ነዚ ሰናይ እንተረኣየስ እንታይ ይጎድሎ? እቲ ፍርሒ እኮ እዩ ኣብ ከብዱ ኣትይዎ። ኩሉ ግዜ ዝደናገር እናመሰሎ። ኣይትተዓደሎ እዩ። ከምዚ ዝበለ ንባህልን ክብርን ሕብረተሰብ ዘንጸባርቕ ደኣ ወርሓዊ እንድዩ ውድድር ክስርዓሉ ነይርዎ። እንታይ ዝርኢ ዘለኹ? ኣቲ ቆልዓ እንታይ እዚ? ባባ፣ ናይ ቆልዑ ውድድር ስለ ዘየለ እኮ እየ ብቕንኢ ዝዛረበካ ዝነበርኩ። ሃይለ፣ እዚ ውድድር ነቲ ክቡር ባህልን መንነትን ዘንጸባርቕ እዩ። ንስኻ ግን። ደሓን፣ ተረዲእዎ ኣሎ። ንኽቡር በዓል ቤተይ ኣይተጨንቐለይ። ሩታ ጓለይ ደኣ እንታይ ደኣ ስቕ ኢልኪ? እዛ ቆልዓ እንድያ ኣደናጊራትኒ እምበር፣ ኣነ ከምዚኣ ከም ትኸውን እዛ ውድድር እፈልጥ ነይረ እየ። ወይለከ ናጤባ! ባባ ግደፍ እባ፣ ግደፍ እባ፣ ኣይትቕደዳ እዛ ዘረባ። ፈለኛሞ ዶ ትሕሸካ እጀ ጠባብ ዓለባ? እህ፣ መልስ እባ ሕጂ። ሓቅኹም፣ ሓቅኹም፣ ሓቅኹም። የስ! ባባየ፣ ሕጂ በል መርቐኒ። ሓሳብ ልብኺ የስምረልኪ፣ ኣብ ዝለዓለ ደረጃ የብጽሕኺ። ኣሜን፣ ኣሜን፣ ኣሜን ባባየ ሽኮር። በኹረ፣ ክዳን ሓበሻ ተኸዲንካኸ ናይ ዓበይቲ ውድድር ኣሎ ድዩ? ከመይ ደኣ፣ ንቖልዓ ክብላ ይበልዓ። ከም መጠን ክብሪ፣ ከም መጠን ባህሊ፣ ባህልና ክዓቢ፣ መንነት ደላሊ። ባህልና ደላሊ፣ ባህልና ደላሊ። ሎሚ እዩ እቲ ግዜ፣ ሎሚ እዩ እቲ ዕዮ፣ ኢደ ኢድካ ንበል፣ ኩሉ ንብጻሓዮ። ባህልና ደላሊ፣ ባህልና ደላሊ። ባህልናን ወግዕናን ንዓለም ነላልዮ። ባህልናን ወግዕናን ንዓለም ነላልዮ። ባህልና ደላሊ፣ ባህልና ደላሊ። ከም መጠን ክብሪ፣ ከም መጠን ባህሊ፣ ባህልና ክዓቢ፣ መንነት ደላሊ። ባህልና ደላሊ፣ ባህልና ደላሊ። ሎሚ እዩ እቲ ግዜ፣ ሎሚ እዩ እቲ ዕዮ፣ ኢደ ኢድካ ንበል፣ ኩሉ ንብጻሓዮ። ባህልና ደላሊ፣ ባህልና ደላሊ። ባህልናን ወግዕናን ንዓለም ነላልዮ። ባህልናን ወግዕናን ንዓለም ነላልዮ። ባህልና ደላሊ፣ ባህልና ደላሊ። ኣቤት እወ ናይ ትሽዓተ ብሄራት ተኸዲንካ። ኮዳ፣ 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 ኮዳ። ኣቤት እወ፣ ኣቤት እወ፣ ኣቤት እወ ሽፎን ልውየት ተኸዲንካ። ሸነን፣ ወለል፣ ሸነን። ቁሩብ ከነዕርፍ ሓንቲ ድምጻዊት መንእሰይ ክዕድመልኩም እየ። እዛ ድምጻዊት እዚኣ ራሄል ተኽልዝጊ እያ እትበሃል። ሰዓረ እናበለት ድማ ናብ መድረኽ ክትመጻና እያ። ንሳ እያ ሰሚራ፣ ንሳ እያ ሰሚራ። ሆይ፣ ቀንጀው ጉዳ፣ ጎልያ ከብሩ፣ ሻም ተክለባ፣ ማዳማ ዙሩ፣ ሚየርደታ፣ ኳንጉ ጀኑሩ፣ ደገመግናኽ፣ መዳድ ንኪሩ። ሆይ፣ ሰየሚና እምን ፈረደ፣ ሜራዲኑ ጀርዲ የረከ፣ ተኽቲዘና ሽሮ ለበከ፣ ኔሱቓንቱ ይና ወረባ። ሆይ፣ ኩቢረርባ፣ ጓንጎትንዋኒ፣ ኪደ ትልማ፣ ኪደ ፈደኒ፣ ወንተርደማ፣ ታሚ ድማኒ፣ ወንተርደማ፣ ታሚ ድማኒ። ወላላላ፣ ወላላ፣ ዳሌማ በልድያ፣ ላጂ ነገ፣ ይስቱንሲ፣ መይቆሌርድያ።